ሰላም፣ ከመይ ጸኒሕኩም ዝኸበርኩም ተዓዘብቲ? እዚ ናይ ሎሚ ሒዝናዮ ዘለና መደብ ጉዳይ ኣብ ዘተ ብዛዕባ ወፍሪ ተምሃሮ ንልምዓት ዘተኮረ ክኸውን እዩ። ነዚ ልዒልናዮ ዘለና ኣርእስቲ ሞያዊ ምኽሩ ወይ መብርሂ ክህበና ኣብ ስቱድዮና ዓዲምናዮ ዘለና ኣቶ ፍትዊ ወልደገርጊስ ኣብ ሚኒስትሪ ትምህርቲ ሓላፊ ጨንፈር ወፍሪ ተምሃሮ ንልምዓት እዩ። ኣቶ ፍትዊ፣ ንእትበና ሓበሬታ ቀዲመ ብስመይን ብስም ተዓዘብትን የመስግነካ። ከምዚ ዝጠቐስክዎ ብዛዕባ ወፍሪ ተምሃሮ ንልምዓት ናይ ሎሚ ዓመት ኢና ክንዘራረብ እሞ፣ ኣብዚ ናይ ሎሚ ዓመት ወፍሪ ተምሃሮ ንልምዓት ክንደይ ዝኣኽሉ ተምሃሮ፣ ኣለይቲ፣ ኣብ ምንታይ ኣብ ምንታይ ዓውደ ስራሓት ተዋፊሮም ኣለዉ? የቐንየልና ኣዲብ። ኣብዚ ሕጂ መበል 25 ዙርያ ናይ ክረምታዊ መደብ ስራሕ ተምሃሮ ነካይደሉ ዘለና እዋን፣ ሕጂ ዝጅምር ዘሎ እዚ ሰሙን እዚ፣ ኣብዚ ናይ ሎሚ ዓመት ወፍሪ 27,000 ተምሃሮን 1,060 መምሃራን፣ ኣብ 1,060 መምሃራን ክንብል ከለና ሕጂ መምሃራን ኣለዉ፣ ኣለይቲ ስራሕ ንብሎም፣ ክኢላታት ምዕቃብ ማይ፣ ሓመድ፣ ምግራብ ማለት እዩ። ሓለፍቲ ነቑጣታት ኣለዉ። ብንኡስ ዞባ ደረጃ፣ ብዞባ ደረጃ ከዓ ወሃብቲ ኣለውዎ። እዚ ኩሉ እዚ ቁፅሪ ኣብቲ ኣክቲቭ ዘሎ፣ ኣብቲ ስራሕ ተኣትዩ ዘሎ ኣላይን በዓል ሞያን ማለት እዩ። 1,060 ደሚርካ 28,060 ዝኣክል ሓይሊ ሰብ ኣንቀሳቒስና ኣለና ማለት እዩ። ኣብ ምንታይ ምንታይ ዓውደ ስራሓት ከ ተዋፊሮም ኣለዉ? ኣብቲ ዓውደ ስራሕ ክንሪኦ ከለና ብቐዳምነት ኣብ ምዕቃብ ማይን ሓመድን ምግራብን እዩ። እዚ እቲ ዝበዝሐ ማለት እዩ። ገለ ንኣሽቱ ንጥፈታት ናይ ስራሕ ኣለዋ፣ ከምዚ ናይ መስመር ትራፊክ ጎስጓስ ኣብ መስመር ናይ ጽርግያ ኣብ መንደፈራ ኣብ ኣስመራ ማለት እዩ። ውሑድ ቁጽሪ ሓንቲ ጋንታ ትኣክል ኣብ ስነዳን ኣብ ናይ ህግደፍ ስነዳን ምርምርን። እቲ ካልእ ግን ብምሉኡ ኣብ ምዕቃብ ሓመድን ማይን ምግራብ እዩ ዝሳተፍ ዘሎ ማለት እዩ። ሕራይ ጽቡቕ፣ ኣቶ ፍትዊ። ስለዚ እቲ ዝርግሐ እንተርኢናዮ ኣብ ኩለን ዞባታት ከመይ ይመስል? ኣወዳድባ ናይዞም ተምሃሮ ከመይ ዝኣመሰለ እዩ? እቲ ስራሕ ኸ፣ ሰዓታት ስራሕ? ሕጂ እቲ ዝርግሐ ክንሪኦ ከለና ብንኡስ ዞባ ደረጃ ኣብ 45 ንኡሳን ዞባታት ይትንክፍ ማለት እዩ። ትሽፍኖ ማለት ዘይኮነ እዚ፣ ይውሓድ ይብዛሕ ሲ ሓደ ክልተ ነቑጣ ኣለዎ ማለት እዩ። ኣብቲ ኣገዳሲ ዝኾነ ከባቢ ማለት እዩ። ብዝርግሐ ነቑጣ ክትሪኦ ከለኻ ክሳብ 120 ማለት እዩ። ብሃገር ደረጃ ክንሪኦ ከለና ፋሕ ኢሎሞ ዘሎ ሲ እቲ ነቑጣታት ሰፊሕ እዩ። 120 ነቑጣታት ኣለዋና ኣብ ኩሉ ማለት እዩ። ኣብ ነቑጣታት ከዓ ፈላለዩ እቲ ዞባታት፣ ኣብ ገሊኡ እቲ ዞባታት እቲ ነቑጣታት ስራሕ ፅብብ ይብል፣ ኣብ ገሊኡ ከዓ ግፍሕ ይብል ማለት እዩ። ንኣብነት ሰሜናዊ ቀይሕ ባሕሪ፣ ደቡባዊ ቀይሕ ባሕሪ፣ ጋሽ ባርካ ኣብቲ ምዉቕ ምዉቕ ዝበሃል ከባቢ እዛ ዘይትዕወተሉ እንተኾንካ ኣብቲ ጠሊ ዘለዎ ከባቢ፣ ምስ ዝናብ ምስ ኩሉ ኩሉ ኣብ ግምት የእትዩ ዝተመርፀ ቦታታት እዩ። ድሓር ንወፀ ንኸውን እቲ ስራሕ፣ መደብ ስራሕ። ሕራይ፣ እቲ ናይ ኣወዳድባ ናይዞም ተምሃሮ ብኸመይ ዓይነት ተወዲቦም እዮም ዝሰርሑ? እቲ ሰዓታት ናይ ስራሕ ኸ ሙሉእ መዓልቲ ድዮም ዝሰርሑ? ክንደይ ሰዓታት እዮም ዝሰርሑ? እቲ መዓልቲ ስራሕ ኢልና ንፀውዖ ካብ ሶኒ ስጋብ ቀዳም እዩ። ካብ ሶኒ ስጋብ ቀዳም እታ ናይ ሰንበት ዘላ ዕረፍቲ ትኸውን ማለት እዩ። ካብ ንግሆ ከዓኒ ካብ ሰዓት 8፣ ካብቲ ነቑጣ ሰዓት 8 ወይ እንተበፂሖም፣ 7:30 እንተበፂሖም፣ ስጋብ ፋርስ ዘሎ ከዓ እቲ ክዓምዎ ዝግብኦም ነገራት ይዓሙ ማለት እዩ። እተን እጃሞም እንድሕር ዓሚሞም ናይ ግድን ኣብኡ ዝውዕልሉ ዝሓድርሉ ነገር የብሎምን። እቲ ዝሰርሕዎ ስራሕ ምዱብ ዕቁን ብመደብ እንድዩ። እዚአን ተዓሚሞም ንገዝኦም ክምለሱ ይኽእሉ ማለት እዩ። ሓንቲ ጋንታ ከም ዝበልናዮ ሓደ መምህር ኣለዋ፣ ሓደ ክኢላ ከዓ ናይ ምዕቃብ ሓመድን ማይን ሰብ ከዓ ይኣልይወን። ንሓንቲ ጋንታ ሰብ ክልተ ሰብ ኣልይዋ ማለት እዩ። ሕራይ ኣቶ ፍትዊ፣ ስለዚ 25 ዓመት ገይሩ ኣሎ እዚ ወፍሪ ተምሃሮ ንልምዓት ከም ዝጠቐስካዮ እሞ፣ ስለዚ ናይ ዝሓለፈ ዓመት ብፍላይ እንተርኢናዮ ተኻይዱ ስለ ዝነበረ እንታይ ብልጫታትን ድኻማትን ነይርዎ ገምጋም ስለ ተካይዱ? ኣብዚኣ ክትበርህ ዘለዋ ሕጂ እንታይ እዩ? ካብ 94 ስጋብ ሕጂ ኣየቋረፀን እንድዩ። እቲ 25 ንብሎ ዘለናስ ገለ ዓመታት ገለ ክራማት ዘይወፈርወን ስለ ዘሎ ማለት እዩ። እምበር ምጅማሩ 94 ጀሚሩ ስጋብ ሕጂ ይኸይድ ኣሎ። ኣብ መንጎ ግን ብዝተፈላለየ ምኽንያታት ዘይተወፍረ ግዜ ከም ዘሎ ኣብ ግምት የእቲና 5 ዓመት እየን ዘይተወፍራ ብንፁር። እዘን ድሕሪ ሓዊስናየን እቲ ዝርግሐ ናይ 94 ስጋብ ሕጂ ይኸይድ ኣሎ ማለት እዩ። ኣብቲ መደብ ስራሕ እንድሕር መፂና እንታይ እዩ፣ ጎዳጉዲ ምኹዓት ከም ቀንዲ መደብ ስራሕ እዩ። ጎዳጉዲ ትኹዕት፣ ንዝኹዓትካዮ ትተኽሎ፣ ተኽሊ ትገብረሉ ማለት እዩ። ተዃዒቱ ተዘሪኡ ነበረ ዝጠፍአ እንተኾይኑ ከዓኒ ትትክኦ፣ ናይ ምትካል መስርሕ እውን ይካየድ እዩ ማለት እዩ። ኣብ ፅቡቅ ኩነታት እንተልዩ ከዓ ትኮስኩሶ ማለት እዩ። ኮስኳስ ትገብረሉ ማለት እዩ። እዚአን እተን ተኣሽበን። በቲ ሓደ ወገን ከዓኒ ኣብ ምስራሕ ቅናታዊ ዛላ ኣሎ፣ ከምዚ ንብሎ ዘለና፣ እሱ እቲ ዓብዪ መደብ እዩ። ዓብዪ መደብ ከማን እሱ እዩ። ሓመድን ማይን ምዕቃብ ማለት እዩ። ሕጂ ብከትሪ ደረጃ ዝስራሕ ኣሎ፣ ብዛላ መገዲ ዝስራሕ ኣሎ፣ ብጋብላዊ ዛላ ዝስራሕ ኣሎ። ሕጂ እቲ ዓይነታት ስራሕ ንማይ ንምዕቃብ ኩሉ እቲ ንጥፈታት ይካየድ እዩ። ኣብ መወዳእታ ከዓኒ ክትከል ዝግብኦ ነገር ከዓ ትተክል ማለት እዩ። ወይ ከዓ ክትከል ንድሕሪ ሕጂ ናይ ወቕቲ ናይ ምትካሉ ዘይኮይኑ ከዓ ጉድጓድ ተኳዒቱ ፀኒሑ ኣብ ዝመፅእ ዘሎ፣ ከምዚ ናይ ሰሜናዊ ቀይ ባሕሪ ሕጂ ጎዳጉዲ እዮም ኩዒቶም ዝፀንሑ። ዳሕራይ ኣብቲ ወቕቲ ናይ ሰሜናዊ ቀይ ባሕሪ ዝናብ ዝጠልእ ዘለዎ ሰዓት ሽዑ ተኽልዎ ማለት እዩ። ኣብዚ ከበሳታት ዓይነት ከዓ እንዳ ጉድጓድ እንዳኳዓትካ፣ እንዳተኸልካ፣ እንዳኮስኮስካ፣ ማይን ሓመድን እንዳዓቀብካ፣ እቲ ሓመድን ማይን እንዳዓቀብካ ክንብል ከለና ሕጂ ተሰሪሑ ዝነበረ ዛላታት ይፈርስ። ድሕሪ 5፣ 4፣ 6 ዓመት ትፅግን። ምፅጋን ዛላታት፣ ሓደስቲ ዛላታት፣ ከትርታት እውን ከምኡ፣ ሓደስቲ ከትርታት ትሰርሕ፣ ሓደስቲ ከትርታት ከዓ፣ እዚ ዝፈረሱ ከትርታት ከዓ ትፅግን ማለት እዩ። እንዳፀገንካ፣ እንዳሰራሕካ፣ እንዳፀገንካ። ኣብኡ እቲ ዝሰፍሐ ስራሕ፣ እቲ ጉልበት ዝበሃል ኣብኡ እዩ። ኣብታ ምኹዓት ጉድጓድን እታ ምትካልን ጥራይ ኣይኮነን ማለት እዩ። እቲ ምዕቃብ ማይን ሓመድን ሰፊሕ ስራሕ ናይቲ ወፍሪ ናይ ተምሃሮ እዩ ማለት እዩ። ሕራይ፣ ኣቶ ፍትዊ፣ ስለዚ ዓሚ እውን ተኻይዱ ስለ ዝነበረ እቲ ናቱ ብልጫታትን ድኽመታትን እንታይ ነይሩ? ምናልባት ኣብ ኣወዳድባ ፀገማት ነይርና ድዩ? ኣብ ሎጂስቲክ ፀገማት ነይርና ድዩ? እንታይ እቲ ሓያል ጎኒ ዝነበሮ ኣብቲ ናይ ዝሓለፈ ዓመት? እወ፣ ሕጂ እቲ ወፍሪ ካብ ዳርጋ ንቡር እንዲ ኮይኑ፣ ከም ቀጻሊ ማለት እዩ። ሓድሽ ስለ ዘይኮነስ ንምሕያሉ ጥራይ እምበር ሓድሽ ተምጽኦ ነገር የለን። ንምሕያሉ ጥራይ ኢኻ ትሰርሕ። ሕጂ እዛ ምሕያል ክንብል ከለና እንታይ ማለት እዩ? መደባት ስራሕ ጸገም የለን። ወይ ከማን ተርኪብናሉ። ንእሽተይ እያ እኮ እታ ሰባት ወፍሪ። ክትሪኦ ከለኻ ብመልክዕ ናይዚ ዝጽበየና ዘሎ ናይ ኢንቫይሮንመንት እንታይ ዝበሃል ኣከባቢ፣ ምዕቃብ ኣከባቢ ንእሽተይ ነገር ይስራሕ ዘሎ። ኣነ ዓቢ ስራሕ ዝስራሕ ኣሎ የብልን። ምኽንያቱ እቲ ሃገር ከም ዝረኣናዮ ኩላህና ኣብ ምድረ በዳ እዩ ተቐይሩ ጸኒሑ፣ ዋላ ሕጂ እውን ዘሎ ብዙሕ ስራሕ ይሓተና ማለት እዩ። ሕጂ በዞም ተምሃሮ እዚኣቶም ጌርካ ክትንቀሳቐስ ከለኻ እቲ ጽቡቕ ነገራቱ ኣነ እዚኣ ኩሉ ሻዕ ክጠቕሳ ዝደሊ ካብ 94 ስጋዕ ዝቐረባ ግዜ ህዝቢ ኣይተለዓዓለን ነይሩ። ተምሃሮ ጥራይ እዮም ዝንቀሳቐሱ ነይሮም። ሕጂ እኮ ዳርጋ እቶም ተምሃሮ ዝስዕቦም ረኺቦም። እዞም ኩለን ትካላት ንሪአን ዘለና ማሕበራት ገድሊ ዶ፣ ትካላት ዶ፣ ኮታ በብናትካ ሚኒስትሪታት ከይተረፋ ዝገብርኦ ዘለዋ ምንቅስቃስ ተስፋ ዝህብ ነቲ ወፍሪ ሓይሊ ህቦ ማለት እዩ። ከም ዝበልናዮ ሲ 94 ኢና ንዛረብ ዘለና ስጋብ ሕጂ። እዚ ዝበሃል ዘሎ ናይ ትካላት ስራሕ ከዓ ሕጂ እዚ ድሕሪ 2000 ይመጽእ፣ ድሕሪ 2005 ገለ እዩ ምንቅስቃስ ይመጽእ። እንታይ ፈጢሩ ኣሎ ማለት እዩ እዚ ወፍሪ? ነቲ ህዝቢ፣ ነቲ ወላዲ፣ ነቲ ዓዲ ከበራብሮ ክኢሉ ዝብል ግምት ኣለኒ። ኣነ ናይ ብሓቂ ከም ኣብነት ክጥቀስ ወፍሪ እዩ። ብኣድማዕነቱ ጥራይ ዘይኮነሲ ኣዝዩ ተፈታውን ኣዝዩ ኣገዳሲ ዝኾነ ወፍሪ ናይ ተምሃሮ እዩ። ክሕይል ኣለዎ። እንታይ እዩ ጸገም ምሕያሉ እንተልካኒ፣ ሕጂ ሎሚ ዝሓሸ ኣሎ። ተቐዳመይቲ ተምሃራይ ክወፍር ከሎ ካብ ገዝኡ ሒዝዎ ዝመጽእ መሳርሒ ይብሉን። መሳርሒ ክትቅርበሉ ኣለካ። እታ ቀንዲ መሳርሒ እያ። ዝስራሕ ኣሎ። ጉልበት ኣሎ። ክልቲኦም ኣለዉ። ድሕሪ መሳርሒ ዘይብልካ ሕጂ ጠጠው ኢልካ ኢኻ ትውዕል ማለት እዩ። መሳርሒ ክትጽበ ማለት እዩ። መሳርሒ እንድሕሪ ኣብ ሰዓቱ፣ ኣብ ዕለቱ፣ ኣብቲ ቦትኡ እንድሕሪ ዘይጸኒሕካ ወይ እንተዘይቀሪብካሎም ወይ ሒዞሞ ከም ዝኸዱ እንተዘይጌርካ፣ ድሓር ትመጽኣ ንኸውን እምበሪ ነፍሲ ወከፍ ቤት ትምህርቲ ናታ ናይ በዓል መሳርሒ ክህልዋ ኣለዎ ኢና ንብል ንሕና። ስቶር ትገብሮ፣ ሒዛቶ ትወጽእ፣ ሒዛቶ ትመልስ፣ ብሓላፍነት ትሕዞ ማለት እዩ። ከምጽኡልካ ክትጽበ ከለኻ እዩ ጸገም። ሕጂ ተኽሊ ከምጽኡልካ ኦፍኮርስ ጽቡቕ እዩ። ተኽሊ እዚኣ ኣምጺኦም ክቕርቡልካ። መሳርሒታትካ ግን ሒዝካያ እንተኸድካ፣ ሒዝካያ እንተመጻኻ፣ ወይ ኣብኡ ነቑጣ፣ ቅድሚ ሕጂ ነቑጣ ነይርዎ ናይ መሳርሒ። ኮንቴነር ንግበረሉ ኣብኡ ዕጾ። ኣብቲ ቀደም ኣወዳድባ ናይዚ ታሽሙ። ሕጂ እንታይ ኢና ንብል ዘለና? እዚኣ እውን ደሓን እያ ሕጂ። ካብቲ ዝነበርናዮ እናተፈትሐት ትመጽእ ኣላ እዛ መሳርሒ ትበሃል። ሕጂ ስጋ ሕጂ ኣነ ኩሎም ክራኸብ ከለኹ ኣብዚ ዞባታት መሳርሒ እስከ እንታይ ኣሎ ሓድሽ መሳርሒ እያ ተገድስ። ሰብ ከይዱ እንድሕር መሳርሒ መቑዓቲ ዘይብሉስ ብምንታይ መቑዓቲ ማለት እዩ። እዚኣ ሕጂ ስጋብ ሕጂ ሓንቲ ነገር ኣነ ክሳይ ኣይረኸብኩን ኣሎ። ከም ኣለኹም ስለዚ መሳርሒ ጽፉፍ ኣሎ ኣብዚ ናይ ሎሚ ስጋብ ዓመት። ሕጂ ዝሓና ኣላ። ዘይሰማዕናያ ነገር እንተዘየልዩ ስጋብ ሕጂ ደሓን ኣሎ። ኣብ መሳርሒ ኢና ንዛረብ። ኣብ ካልእ ደሓን እቲ መጓዓዝያ ገለ ገለ ዝብል ካልእ ክመጽእ ይኽእል እዩ። ካብቲ ጸገምን ኣብቲ ሕጽረታት ንግምግሞ ኩሉ መሳርሒ እያ። ስለዚ ናይ ሎሚ ዓመት ግን ኣነ እዛ መሳርሒ ስጋ ሕጂ ሰማዕናዮ ውሒድና ስኢና ዝብል ዞባ ወይ ነቑጣ ይረኣ ኣይሰማዕኹን። ሕራይ ጽቡቕ፣ ኣቶ ፍትዊ። ስለዚ ወፍሪ ተምሃሮ ንልምዓት ኪነቲ ዘለዎ ረብሓ ንተምሃራይ ነቲ ሕብረተሰብ ከ እንታይ ኣበርክቶ ኣለዎ? እዋ፣ እዚ እኮ ሕጂ እንታይ ኢና ንብል ዘለና ምስለካ? በጀካ እቲ ዝግበር ዘሎን እቲ ዝረአ ዘሎን ገዲፍና ኣብ ኣእምሮ ናይ ወዲ ሰብ ዘመሓላልፎ ሓደ መልእኽቲ ኣሎ። ንምንታይ ኸ ሓመድ ማይን ትዕቅብ ዘላ? እንታይ ኢኻ ተመሓላልፍ ዘላ? እዞም ኩለን ዓድታት ሓመድን ማይን ክዕቅባ ኣብ ሩባታት ውዕላ ኣለዋ፣ ኣዴታት፣ ኣቦታት። ካበይ ዝመፀ እዩ? እቲ ንቕሓት ናይ ሰብ እናማዕበለ መፅእ። እዚ መልእኽቲ እዩ ሓደ። ቅድም ወላዲ፣ ቅድም ወዱ ጥራይ ይወፍር ነይሩ። ሕጂ ግን ደድሕሪ ወዱ፣ ደድሕሪ ጓሉስ፣ እቶም ስድራ ቤት ከዓ ወፍሩ ኣለዉ። ኣብ ገለ ኣቦን ኣድን ብሓንሳ ትሪኦም ማለት እዩ። ኣብ ገለ ኣብ ናይ ዓዲ ወፈራ እንተልካስ፣ በዚ ከዓ ወዶም ከዓ በዚ ወፊሩ ኣሎ ማለት እዩ። ስለዚ እዚ ንቕሓት እዚ መፅዩ ሕጂ። ኩሉ ሰብ ንኸባቢኡ ከልምዕ፣ ናብ ንቡር ክልውጦ፣ ነዚ ዝመፀና ዘሎ ህሮርማ ዝኾነ ነገራት ዋዒን ገለን ንዑ ከመይ ጌርካ ናብ ረብሓኻ ናብ ዛሕሊ ትቕይሮ፣ እዚ ሓያል ስራሕ እዩ። ሓያል እዩ። እዚ መልእኽቲ እዚ ኣለዎ። ዋላ እቲ ዓድታት፣ ዋላ እተን ማሕበራት ዘንቀሳቐስ ዝገብሮ ዘላ ስራሕ፣ እዚ መልእኽቲ እዚ ኣለዎ። ካብ 94 ኣትሒዙ ስጋዕ ሕጂ እዚ መልእኽቲ እዚ ነይሩ። ሕራይ፣ ጎኒ ጎኒ ከምዚ ኣቐዲምካ እውን ክትጠቕሶ ዝጸናሕካ ኣቶ ፍትዊ፣ እዚ ናይ ሎጂስቲካዊ ቀረባት መሰረታዊ እዩ፣ ብጣዕሚ መሰረታዊ እዩ። ስለዚ፣ እዚ ወፍሪ እዚ ከተበግስዎ ከለኹም፣ ብፍላይ እዚ ናይ ሎሚ ዓመት ንዛረብ ስለ ዘለና፣ ንምዕዋቱ ዝገበርኩሞ ምድላዋት ከመይ እዩ ዝመስል? እንታይ እንታይ ምድላዋት ኢኹም ትገብሩ? እወ፣ እዚኣ ሕጂ እታ ኣገዳሲት እያ። ድሕሪ ምድላው ዘይጌርካሉ፣ እቲ ግዜ ምስ መጸ እውን ትገብሮ ነገር የብልካን ማለት እዩ። ኣብ ትግባረ ምስ በጻሕካ ማለት እዩ። ንሕና እንታይ ኢና ንብል፣ ብሚኒስትሪ ደረጃ ኣብ ወርሒ ጥሪ፣ ኣብ መጀመርታ ወርሒ ናይ ነፍሲ ወከፍ ዓመት ሓደ ወግዓዊ ደብዳቤ ይጽሓፍ። ዝመጽእ ዘሎ ዓመት ክንድዚ ተምሃሮ ብሚኒስትሪ ደረጃ ክንድዚ ተምሃሮ ክወፍሩ እዮም። ኣብ ዞባ ዓንሰባ ክንድዚ ተምሃሮ፣ ኣብ ዞባ ማእከል ክንድዚ ተምሃሮ፣ ኣብ ዞባ ደቡብ ክንድዚ እናተባህለ እቲ ኮታ ይወሃብ ማለት እዩ። ነዚ ዝምልከት ሕጂ በዚኦም ክዕመም ዝግብኦ መደባት ስራሕ ከዓኒ ኣብ ወርሒ 6 ይቐርብ እያ ትብል። ስለዚ ካብ ጥሪ ጀሚርካ የካቲት ዘሎ ስጋብ ወርሒ 6 ናይ መዳለዊ ናይ መደብ ስራሕ፣ እዚ ወርክ ፕላን ንብሎ፣ ንዕኡ ኣዳልዮም እታ ዞባ ወዲኣ፣ ዞባ ዝኣመነትሉ ስራሕ እዩ ናብ ሚኒስትሪ ትምህርቲ መጽእ ማለት እዩ። ኣብ ሚኒስትሪ ትምህርቲ ምስ መጸ ብሚኒስትሪ ደረጃ ንዛተየሉ ሰባት ከ ኣካላት ከ ኣለና። ካብ ሚኒስትሪ ዞባዊ ምምሕዳር፣ ሚኒስትሪ መሬትን ማይን ኣከባብን፣ ካብ ሚኒስትሪ ሕርሻ፣ ብዓብዩ በዓል ስልጣን ሃብቲ ገረብን እንስሳ ዘገዳምን፣ ሚኒስትሪ ዜና እውን ሰብ ውክል እዮም። ሕጂ ብኣመይ እውን ሓደ ሰብ ተወኪሉ ነይሩ። ሕጂ እንታይ ንገብር? ኣብ ወርሒ 6 መወዳእታ ኮፍ ንብል ማለት እዩ። ነተን ኣቐዲመን ዝሰደድዎ መደብ ስራሕን ነተን ሒዞመን ዝመፁ መደብ ስራሕን ዋላ ለውጢ ክህልዎ ክእል እንዲ፣ ንዐን እንታይ ኢኹም ሒዝኩም ዘለኹም ንብሎም ማለት እዩ። እንታይ ኢኹም ትሰርሑ? ክንደይ ነቑጣ ኣለዋኹም? ክንደይ ንኡስ ዞባ? ዝርግሐ ንኡስ ዞባ ኣበይ እዩ? እንታይ እዩ? ኢልና ብሓባር ንሪኦ ማለት እዩ። እቲ መደብ ምስ ረኣናዮ ብዞባ ደረጃ እንታይ ከም ዝመስል፣ ድሕራይ ናብ ዝትከል ፈልሲ ገረብ፣ መሳርሒታት፣ መጓዓዝያ እውን ምስኡ ኣቱ፣ ምስናድ እውን መፅእ፣ ክስነድ ኣሎ። ንሕና ሕጂ ምስናድ ዳርጋ ገዲፍና ኢና። እቲ ብኩሉ መገዲ ክንረኻኸበሉ ይከኣልናን። ክስነድ ከ ኣሎ። ጽባሕ ንግሆ ተመሊስና ናበይ ኢኻ ሰሪሕካ እንተልካና ሲ፣ እንታይ ይመስል ነይሩ እቲ ቦታ፣ ሕጂ ከመይ ኣሎ እንተልካና ሲ፣ ዋ፣ እሞ ቅድም ደይሰነድናዮ፣ ቅድም ደይሰኣልናዮ፣ ቅድሚ ምጅማርና ኣይሰኣልናዮን። ምስ ሰራሕና ክሰርሑ ከለዉ ኣይሰኣልናዮምን። እቲ ዶክመንት ኣብ ጸገም ኣለና፣ እዚ ሓደ ዘይተፈትሐ እዩ ማለት እዩ። ብዝኾነ ግን ካብ ታሕቲ ጀሚሩ ስጋዕ ብላዕሊ ውዳቤ ኣለዎ። ድሕሪኡ እታ መዓልቲ ትውሰን ማለት እዩ። ከምዛ ሎሚ ዓመት ዝገበርና፣ ካብ ዕለት 8 ዝበልናያ ስጋብ 15 ወርሒ 8 ዝበልናያ ትውሰን ማለት። ክትውሰን ከላ ኩላህና ኣለና። ኣብታ ናይ መወዳእታ ርክብና ንገብራ፣ እታ መዓስ ንወፍር፣ እንታይ ንወፍር፣ ኣብኣ ትውዳእ። ከምዛ ዝገበርኩማ ከዓኒ፣ ሓበሬታ ሚኒስትሪ ዜና ምስ ተፈነወ ኩሉ ሰብ ፈልጥ፣ ኩሉ ሰብ ካብ ቦትኡ ስራሕ፣ ኣብ ናይ ቦትኡ ስራሕ ከዓኒ ይርከብ ማለት እዩ። እዚኣ እታ ሽሙ እታ ኣወዳድባ ኢልና ዘለና። ሕጂ እንታይ ኢና ዘለና? ሓንቲ ዘይጠቐስኩዋ ዘሎ ብሚኒስትሪ ደረጃ ኣብ ላዕሊ ጽላል ኮይኑ ኣሎ፣ ሚኒስትሪታት ማለት እዩ። ኣብ ዞባ ሓንቲ ዓባይ ኮሚተ ኣላ። ነዚ ትኣሊ ኣብ ትሕቲ ዞባ። ኣብ ንኡስ ዞባ ምስ ወረደት ከዓኒ ናትና ናይ ትምህርቲ፣ እቲ ምምሕዳር ኣብኡ ዘሎ፣ እቲ ናይ በዓል ስልጣን ሃብቲ ገረብ እንስሳ ዘገዳም ዘሎ፣ እዚኦም ከዓኒ ኣተግበርቲ። ሕጂ እታ ስራሕ ኣበይ ወሪዳ ማለት እዩ? ካብ ሚኒስትሪታት ናብ ዞባ፣ ካብ ዞባ ከማ ወሪዳ ናብ ንኡስ ዞባ፣ ካብ ንኡስ ዞባ ወሪዳ ኣብታ ባይታ ማለት እዩ። ኣብ ትግባርያ ክትግምገም ከላ ከዓ ካብኣ ትመፅእ ማለት እዩ። ካብኣ ትመፅእ ንላዕሊ ትመፅእ እሞ ድሓር ብሚኒስትሪ ደረጃ ከዓ ብዞባ ደረጃ ገምጋም ግበር። ዘዘቡ ኣብ ዞባ ተወዲኡ እቲ ገምጋም ድሓራይ ናባና መፅእ። ንሕና ከዓ ብሃገር ደረጃ እንታይ ነይሩ፣ እንታይ ተሰሪሑ፣ ጠሚርና እንታይ ተሰሪሑ፣ እንታይ ነይሩ ንብል ማለት እዩ። ከምዚ እዚ ሕራይ ፅቡቅ፣ ኣቶ ፍትዊ። ስለዚ ዳርጋ ኩለን ዞባታት ብሓባር እየን ብዘይካ ዞባ ደቡብ ቀይሕ ባሕሪ እወ፣ ብሰንኪ ውሁብ ኩነታት ማለት እዩ። ስለዚ ናይ ዞባ ደቡብ ቀይሕ ባሕሪ ክንሪኦ ከለና መዓስ ጀሚሮም፣ እንታይ እንታይ ንጥፈታት ኣካይዶም፣ መዓስ እዮም ከ ክዛዝሙ እስኪ ንሳቶም ዕለት 10 ወርሒ 6 እዮም ጀሚሮም። ሕጂ 15 ወርሒ 7 ክውድኡ እዮም ማለት እዩ። ንሳቶም ኣብ ሓይሎም ኣብቲ ከምቲ ዝኣኻቲ ዓዲ ሆሮርማ ዓዲ ሕጂ ኣብ ኣብያተ ትምህርቲ፣ ኣብ ትካላት ናይ መንግስቲ፣ ኣብቲ ገማግም ባሕሪ ሕጂ እኳ ሓይሎም ኣብቲ ገማግም ባሕሪ እዩ። ከምዚ ሕጂ ፀብፃብ ደኣ ክመፃና ሕጂ እቲ ወርክ ፕላን ከምቲ ዝብሎ ግን፣ ንመጀመርታ ግዜ ሎሚ ከማን እቲ ቁፅሪ ኣውሑድ ኣብዛሕ ኣቢሎም ኣለዉ። ኣብ ሰለስተ ኣርባዕተ ንኡሳን ዞባታት ዝርግሐ ኣለዎም ሕጂ ንሳቶም። እዚኦም ሕጂ ንበይኖም ኣብቲ ገምጋምና ኣብቲ መደብ ስራሕን ብሓንሳ ኢና። ኣብታ ጀሚርካ ምውዳእ እዮም ዝቕድሙና ዘለዉ። ድሓር ኣብ ምግምጋምን ኣብ ገለ ምሳና እዮም። ኣብቲ ኩሉ ንገብሮ እንታይ ነይሩ ኣብ ንብለሉ ግዜ ምሳና እዮም። ሕጂ ቀዲሞምና ኣለዉ። ዕለት 15 እዮም ክዓፅዉ ክውድኡ። እዚኦም ከዓ እዞም ሕጂ ሓሙሽተ ዞባታት ከዓ ዕለት 15 ወርሒ 8 ስጋዕ ሽዑ ክኸይድ እዩ። እዚ እቲ መደብ ዘሎ ማለት እዩ። ሕራይ፣ ስለዚ እቲ ሕፅረታት ቀፃሊ ዘጋጥመና ኣብዚ ወፍሪ እዚ እንታይ እዩ? ከም ገምጋም ክንሪኦ ከለና ቀፃሊ ማለት፣ ክትብገስ ከለካ ሓደ ዓቢ ዕማም ሒዝካ ትብገስ፣ ኣብ መወዳእታ ገለ ፀገማት ከጋጥመካ ክእል እዩ እሞ፣ ስለዚ ካብ ግዜ ናብ ግዜ ዘይተፈወሱ ወይ እውን፣ ክዕረዩ ዘለዎም ንብሎም፣ ፀገማት ወይ ሃጓፋት። ገሊኡ ሕጂ እንታይ እዩ? ገሊኡ ናይ ባህሪ እዩ። ተኸልካዮ ፈልሲ ገረብ ዝናብ ተዘይረኺቡ ኣብ ሓንሳብ ኣብ ዓመት ንሓደ ወርሒ ወይ ክልተ ሰሙን ወይ ሰለስተ ሰሙን ተዘይረኺቡ ንሓደ ዓመት ሙሉእ ህይወት ዘሪኡ ክፀንሕ ኣይክእልን እዩ። እዚ ሓደ ታሽሚ። ካልኣይ፣ እቲ ንብሎ ዘለና ኣብቲ ናይ ምዕቃብ ሓመድን ኣብኡ ፀገም ዝበሃል የለን። ኣብቲ ናይ ምዕቃብ ሓመድ ካልእ ጉዳይ ናይ ሓለዋን ጉዳይ ናይ ክንክንን ኣሎ። ገረብ ንድሕሪ ተኸናኺንካ፣ ዓቂብካ፣ ሓሊኻ፣ ኮስኪስካ ቀፃሊ እንተዘይ ተኸታቲልካዮ፣ ገረብ ኮይኑ ደው ክብል ኣይክእልን እዩ። ኩላህና እዚኣ ኣብዚ ሓደ ዓይነት ኣረዳድኣ ክህልወና ኣለዎ። ብሓለዋ መገዲ በሎ፣ ብናይ ዝናብ መገዲ በሎ፣ ሓንሳእ ተኺልካያ ምስ ከድካ ብነፋስን ብዓንቶይን ጠቕሶ ነበርና ዋዒ። እዛት እዩ ቅድም ቀዳድም። ሕጂ እንታይ እዩ? ኣበይ ናይ ትተክል፣ እንታይ ትተክል እውን ኣገዳሲ እዩ። እንታይ ኢኻ ትተክል ዘለኻ? ጥሪት ኣሎ፣ በዚ ባህሪ ኣሎ፣ እቲ ባህሪ ወዲ ሰብ ኣሎ። ስለዚኦም ይጎድእዎ ነቲ ናይ ልምዓት። ጥሪት ጎድኣ፣ ሰብ ጎድእ፣ እቲ ባህሪ ከዓ ጎድእ መሊሱ። ካብዚ ነዚ ሰጊርካ ሕጂ እኮ፣ ክንድዚ ገረብ ኣፅዲቕና፣ ክንድዚ ገረብ ከዓ ተኺልናስ፣ ክንድዚ ከዓ፣ ህይወት ገይሩ ኣብ ዝብፃሕ በፂሑ ክትብሎ። ስለዚ ቃልሲ ማለት እዩ፣ ምቅላስ እዩ። ብዓይኒ ቃልሲ እንተረኣናዮ ከማን ዝበለፀ እዩ። በዲ ተኸልካዮ ዝበቁል ተዝኸውን እሞኒ በዚ 25 ዓመት ክንደይ ሚልዮን ፈልሲ ከም ተኸልና ንሕና ሰነድ ኣለና። ኣብዚ ክንደይ ዛላ ከም ዝኸዓትና ከም ዝፀገና ንሕና ሰነድ ኣለና። ስለዚ እቲ ናይ ሓለውኡ፣ እዚ ሓለዋ ናይ ኣሎ። ምክንኻኑ እቲ ባህሪ ማለት፣ ነተን ዓድታት ወላ ዝምልከት ተኾነ ግን እቲ ሚኒስትሪ ትምህርቲ እውን ጉልበት ኣፍሲሱ ስለ ዝሰርሕ ዘሎ እዚ እውን ዝያዳ የገድሶ እዩ ማለት እየ። ሓቂ። ምኽንያቱ እንታይ መስለካ? ንሕና እኮ እቲ መምርሒ እኮ ኩሉ ግዜ ዋላ ብመንግስቲ ደረጃ ዝግለፅ እተን ዝትከላ ዘለዋ ገረብ ዓብየን ታሽን እኮ ነቲ ዓዲ እኮ እዩ። መንግስቲ ቆሪፁ ዝወስዶ ገረብ እኮ የለን። ሕጂ እቲ ዓዲ እውን ካብኡ ክጥቀም እንተኮይኑ፣ ናቱ ኣበርክቶ ከዓ እንድሕሪ እቲ ይህሉ ኮይኑ፣ ኣብ ሓለዋ፣ ኣብ ምውሳኽ ተወሳኺ ነቲ ተተኺሉ ዘሎ ትውስኸሉ፣ ነቲ ምዕቃብ ዝግበር ዘሎ ናይ ማይ ሓመድን ትውስኸሉ፣ ኣብ መወዳእቱ እቲ ዓዲ ዝረብሕ፣ እቲ ከባቢ ኣብኡ ዘሎ ዝረብሕ። እዞም ተምሃሮ እኮ ሰሪሖም ኣረኪቦም እዮም ዝኸዱ። ካብቲ ዝበቁል፣ ካብቲ ዱር ዝኸውን ዝወስድዎ ነገር ዋላ ሓንቲ የለን። ናይ ዓድታት እዩ እሱ። ሕጂ ኣብዚ እዩ ሕጂ፣ ኣብዚ ሕጂ ምስ ኩሉ ሕፅረታት ናይቲ ፀገም ኣብ ግምት እቲኻ ክዛረብ ከለኻ፣ እቲ ህዝቢ፣ ኣነ ከም ናቱ ነቲ ልምዓት ዝካየደሉ ዘሎ ቦታ ከም ናቱ ርእዩ ክውስኸሉ፣ ፅባሕ ንጎ ተረባሕኻ እሱ ስለ ዝኾነ ማለት እዩ። እታ ፅብቕቲ ነገር እዞም ተምሃሮ እዚኦም እንታይ ንሃገር ንሰርሕ ኣለና እዮም ዝብሉ፣ ንሃገር እዮም ዝሰርሑ ዘለዉ፣ ሰሪሖሞን ተኺሎሞን ይኸዱ ገዞም ይምለሱ። ተመሊሶም ዓብየን ክርእይዎን ከለዉ ፅቡቕ ነይሩ። ዓብየን ክርእይዎን፣ እዚ ንሕና ተኸልናዮ እዩ እዚ ገለ ክበሃል። ብጎኒ እዚኣ እውን እንታይ ኣላትና ምናልባት ከይረሳዕና ነፍሲ ወከፍ ቤት ትምህርቲ ናይ ባዕላ መሬት ይሃልዋ ኣለና። ይሃሉ መሬት ይሃልዋ እታ ቤት ትምህርቲ ደዲ መፀ ተምሃራይ ኣብቲ ካልኣይ ደረጃ ድምላእ ኣላ። እዚኣ ቤት ትምህርቲ ክስተ እያ ተባሂሉ ከምዚ ናይ ድምነት ተገይሩ ዘሎ ንኣሽቱ ቃፅዖታት ኣለዋና ዝወሰድናዮ ድሮ በቂሉ። ኣነ ዓመት ተኸልናዮ ድሮ ተስፋ ዝህብ ኮይኑ እቶም ቅድሜና ዝተኸሉ 4፣ 3፣ 5 ዓመት ከዓ ብቁመት ናይ ሰብ በፂሑ ኣሎ። ሕጂ ከምኡ ዓይነት ምግባሩ እውን ፅቡቅ እዩ። ኣብ ክንዲ ስቕ ኢልካ ሓፍ እናበልካ ኣብ ኩሉ ተኸይዱ ኣብ ኮርስ ከምኡ ክህሉ ፅቡቅ እንድዩ። ግን ናተይ ትብሎ ታሽሙ እንተሃልዩ እውን ከባቢ ውድድር ይፈጥር እዩ። እዚ ቤት ትምህርቲ ክስቶ፣ እዚ ቤት ትምህርቲ ሳንጆርጆ፣ እዚ ቤት ትምህርቲ ባርካ ዝገብሮ ገለ ክትብል እዚ እውን ሓደ ታሽሙ እዩ። ሕራይ፣ ስለዚ ምስ ውህደት ከ ምስተን ካልኦት ኣካላት እዚ ወፍሪ እዚ ናይ ሚኒስትሪ ትምህርቲ ወፍሪ ጥራይ እውን ኣይኮነን። ኣይኮነን። ስለዚ እተን ኣብዚ ዝሳተፋ ዘለዋ ኣካላት ውህደት ከመይ ኣሎ? ምክንያቱ ናይ ሓባር ውህደት እዩ መጨረሻ እቲ ሓባራዊ ዓወት ከምቲ ስለ ንሕና ከም ሚኒስትሪ ትምህርቲ ሕጂ እንታይ ከምቲ ዓንቶ ዝበልናዮ እንዲ ብዘይ እዞም ዝበልኩኻ ኣካላት ክሰርሕ ኣይትኽእልና። እሶም እቲ ሓደ ኣካል ሲ ንበይኑ ክሰርሕ ኣይክእልን። እዚኣ ኩሉ ግዜ ንብላ እያ። ኩለን ኣካላት ናይ መንግስቲ ተሓባቢረን ከበግስኦ ከለዋ፣ ነቲ መደብ ስራሕ ክስእልኦ ከለዋ፣ ክግምግምኦ ከለዋ፣ ኣንፈቱ ናበይ ገፂ ዝኸይድ ዘሎ ዝጎደለ ነገር ክምልኣሉ ከለዋ እዩ ሓይሊ ዝረክብ። ሕጂ ንሕና እቲ ኣብቲ ኣኼባ ኩላህና ስለ ዘለና ኩላህና ንሰምዖ፣ ኩላህና ከዓኒ እጃምና ነበርክተሉ እዩ። ንኣብነት ሚኒስትሪ መሬት ማይን ኣከባብን እንድሕር ኢልና ሲ ጎስጓስ ገብረሉ እዩ። ንዕኡ እዩ ዝምልከት መሬት፣ ንዕኡ እዩ ኢልካ ትገድፎ ኣይኮነን። እሱ ከም ሓደ ሚኒስትሪ፣ እቲ ካልእ ሚኒስትሪታት ከዓኒ ኣብኡ እታው ኣትዩ ነቲ ከባቢ ናይ ምውሓስ ሓላፍነት ዝስከም ማለት እዩ። በዓል ስልጣን ሃብቲ ገዳምን እንስሳ ዘገዳምን ንበይኑ እንታይ ይገብሮም? እዞም ተምሃሮ እዚኦም፣ እዚ ህዝቢ እዚ እንተዘይተንቀሳቒሱ፣ እዚ ሓደ ትካል ንበይኑ ክሰርሕ ኣይክእልን እዩ ማለት እዩ። ስለዚ እቲ ውህደት ናይ ኩለን ሚኒስትሪታት ኣዝዩ ኣገዳሲ እዩ። ዝያዳ ክሕይል ኣለዎ። ሕጂ እውን እዘን 27,000 ተምሃሮ ንብለን ዘለና ንእሽተይ እዩ ካብቲ ቁፅሪ፣ ንእሽተይ። ከምዚ ብዙሕ ነወፍር ዘለና ንመስል ይኸውን። ኣይ ኩሉ ወፍር የለን። ካብቲ ድወፍር እቲ ኮፍ ኢሉ ዝርኢ ይበዝሕ። ስለምንታይ ከምኡ እንተኢልካኒ፣ እቲ ዝርግሐ እንዳገፍሐ ስለ ዝኸይድ ዘሎ ካልእ ሓተካ። ከተግፍሖ ክትብል ከለኻ ዝሓተካ ነገር ኣሎ። ተፅቢብካዮ ኣብ ኣጋማን ክትብል ኢኻ ማለት እዩ። ተግፊሕካዮ ከዓኒ ይሓተካ ማለት እዩ። ስለዚ እዚ ቁፅሪ 27,000 ንብሎ ዘለና ብዙሕ ቁፅሪ ኣይኮነን። ምስ ቁፅሪ ናይ ተምሃሮና ናይ ካልኣይ ደረጃ ክትሪኦ ከለኻ ዝበዝሕ እቲ ተምሃራይ ኮፍ ኢሉ እዩ ዘሎ ማለት እዩ። ኣቶ ፍትዊ ወልደገርጊስ፣ ኣብ ሚኒስትሪ ትምህርቲ ሓላፊ ጨንፈር ወፍሪ ተምሃሮን ልምዓት፣ ስለቲ ኣብ ስቱድዮና መፂኻ ዝሃብካና ሰፊሕ መብርሂ ብስመይ ምስ ተዓዘብትን ደጊመ የመስግነካ። እሺ፣ ኣነ እውን የቐንየለይ፣ የቐንየለይ። ባርከ ዝኸበርኩም ተዓዘብትን ሎም ዘዳለናዮ መደብ ጉዳይ ኣብዚ ተዛዚሙ ኣሎ። ስለምክትታልኩም ነመስግን። ሰላም።